መኪና፣ እዛ ናይ ስድራ ቤት መኪና፣ እዛ ዋናታት ኣብ ዝደየለዉ መኪና ስንኳዕ ተዓረየትልኩ ከም ሎም እኮ ንባፅዕቢ 7 ሰዓት ኣተየ ኣይፈልጥ ሰኣን ሓራት ተሰቂልካ ምክንያት ሳ ሓሪርካ ዶ ትጓዓዝ ኢኻ ወደይ ስማ ኣንዶ እዛ መኪናስ ናትካ ድያ እንዳትካ ናይ ኣቦኻ ትኸው ናይ ኣቦኻ ከማ ናይ ኣቦ እያ ትኸው ኣቦኻ ብናይ ኣቦ እስኻ ብናይ ኣቦኻ ቦኾኾኾኾኾኽ ወዲእኹም ማዛሓ ክብርዶ ዶ ኣበይ ሞት ገብሮ ብነብሰይ ከ ክገርመካ ቀያሕ መኪና ደይ ትብርሃኒ ብቫለንታይን ደይ ኮይና እያ ትስምዓኒ ተኸኢልካ ምሻ ኣለኹም ዝቀይሕ ባልና ንችና ቀይሕ ማል እያ ከደ ይብርሃኒ ስማዕ እንዶ ክነግረካ ባፅዕሰ ሃሩር ዲዶ ኣሎ ቁሪ ቁሪ ኣውይ ጃኬት ከይተማልኣኹ እንታይ ዲኻ ጌርካ የ ደለኻ እዚ እዚ ድኣ ኮምብላንዲ ናይ ስራሕ ናይ ስራሕ እዩዚ እዛ ጃኬት ናይ መን እያ ኣንታ ናተይ ኣክባበል ድሓር ሃበኒ ምስ በልኩኻ ሃበኒ ህበይ ይገብር ዲኻ ክትብል ዋዓክ ኣታ ንመነ ዲኻ ንዓኻታኣፅኮከ ለማንማኒ ትኸቶኻቢ ትኸቶኻቢ ለማንማኒማኒ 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 ትኸቶኻቢ ኻቢ ትኸቶኻቢ ኻቢ ለማንማኒ ታብኩም መርም ታብኩም መርም ታብ ወይተ ታምፀዮ ባህሪረ ለማ ናይ እንተ ባህሪሩስ ማርያም ታሃብኩም እብል ማለት ዲቱ ቴና ዓርጌታ ናይ ዓንቲ ውሕክያ ቅፅርልካ ታዶና ዲኻ ክትብል ሕጂኸ ኣታስኻሶ ጌታ ዘምልቐለይ ግን ኣገዳስቲ ኮይኑ መልሓስካ ከማን ከምልቐልከ ባዕለይ ኮይ ሰማሊ እዮ ካልእ ዕላን የለን ካበስ መራ ክሰባፅ ታዶና እንዳበልካ ክተምፃና ዶና ኢታ ቴና ዓርጌ ዝሕልና ጎይዶ ኖኖ ቤላ ኣለና ለሜ ታንጋ ከመይ ርኸብከያ መኪና ዛወራ ገደል ፍጥነት ማለት ካ ድ ኣባጮ ጎራ እንታይ ገፈት ለመም ፃር ሰሚዕካ ኣለኻ ናይ ኣቶቡስ መሳፈር እንዲ ኸደደኻ ኣንፀይካ ኣለኹ ተንከዮ ሰሚዕካ ኣለኻ ድሕሪ ሕጂ ናይ ኣቶቡስ መሳፈር ክልተ ሰሚዕካ ቀትለካ ክሓድር ተንከዮ ኢታ ዋ እታታ ኾንካ ገዲፍኩም ንብ ዝኽትከዱ እንደ ኾንካ ብእውነት ከማኹም ርእየ ዘይፈልጥ ኣታ ኮንታ ደሊኢኻ ቁሩብ ገለ ኣብዚ ዝኸውን መሳሊ ገለ ኣብዚ ናይ ላዕሊ ዝኸውን ከማ ናይ ትከድፍለይን ንክንደይ ክትጨኮኒ ኢኹም እዛ ኩነታት ትሪእዎ ኣለኹም ማይ ንጉድጉድ እያ ትብል ዘላ ሃቡና ጃኬት ኣታ ሃቦ ጃኸታ ጃኬት ተጣሚቱ ንዲ ሃቦ ከማኻ ብሓሳድ ለማ ንጠመታ ጃኬት ዓይተ ታንክ ዩ ትኸብቶኸቢ ትኸብቶኸቢ ኣለካ ዓስቢ ኣንታ ዋሃቢ ኸቢ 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 ኸቢ
لمان ماني تخطو خبي تخطو خبي لمان ماني لمان ماني تخطو خبي تخطو خبي لمان ماني ماني لمان ماني ماني لمان ماني ماني تخطو خبي خبي تخطو خبي خبي لمان ماني ماني لمان ماني ماني لمان ماني ماني لمان ماني ماني ثاني تروبا كبرنا سلم صخمش ابجا كيتا له بقى وا ايتا باتو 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 باتنا وا ايتا